ዕቋር። ኣብ ሓቀኛ ፍጻሜ ዝተመርኮሰት ልብወለዳዊት ዛንታ። ደራሲ ሳሙኤል ኪዳነ ወዲ ዕቋር። ዕቋር። ሰላም ሰላም፣ ከመይ ትቕንዩ ዝተፈተኹም ተኸታተልቲ መደባትና? መደባትና ከመይ ኣሎ? ብእነቕርበልኩም ዘለና ዝተፈላለዩ ትሕዝቶ ዝሓዘሉ መደባት ዕጉባት ክትኮኑ ተስፋና ሙሉእ እዩ። ከም ዝዝከር ኣብ ዝሓለፈ ፈነወና ሻድሻይ ክፋል ትሕዝቶ ኣብ ሓቀኛ ዛንታ ዝተመርኮሰት ልብወለዳዊ ዛንታ ዕቋር ኣቕሪብናልኩም ነርና። ንሎሚ እውን ሻውዓይ ክፋል ኢና ሒዝናልኩም መጺና ዘለና። ንመዘኻኸሪ ኣብ ዝሓለፈ መበል ሻድሻይ ክፋል ትሕዝቶ ኣብ ሓቀኛ ዛንታ ዝተመርኮሰት ልብወለዳዊት ዛንታ ዕቋር፣ ተስፋይ ምስ ወዲ ግራዝማች ዝነበሮ ዕርክነት እናዓሞቐ ከም ዝኸደን ኣብቲ ቤት ዝነበሮ ኣገዳስነት ሪኦም ድማ ስድራ ወዲ ግራዝማች መኪና ብምምሃር ኣውቲስታ ከም ዝቖጸርዎ፣ ካብኡ ቀጺሉ እውን ኣብቲ ስድራ ኣታውን ወጻእን ቀንዲ ኣማኻርን ወዲ ግራዝማች ከም ዝኾነን፣ እዚ ዝፈጠሮ ድማ ነቲ ኣብ እንዳ ኣቶ ግራዝማች ዘሎ ዕቋር ምስጢር ቀንዲ ተጸዋዒኡ ተስፋይ ከም ዝኾነን፣ ዘቢብን ሙሴ ባርባን ኣብ ናይ ምስትምቓር ጥበብ ዝነበረ ኣጋጣሚ ከም ዝተላለዩን ርክቦም እናዓሞቐ ብዝኸደ ድማ ሙሴ ባርባ ንዘቢብ ንፍቕሪ ከም ዝሓተታን፣ እንተኾነ ግን ዘቢብ ንፍቕሪ ዝተፈጠርኩ ሄዋን ኣይኮንኩን ብምባል ንሕቶ ፍቕሩ ከም ዘይተቐበለቶን ኢና ተኸታቲልና ነርና። ሻውዓይ ክፋል ኣብ ሓቀኛ ፍጻሜ ዝተመርኮሰት ዕቋር ልብወለዳዊት ዛንታ ትቕጽል። ሙሴ ባርባ በቲ ናይ ፈለማ ዘረባ ሸውሃት ፍቕሩ ኣይተዓጽወን። ዓይነ ስውርቲ ብምዃና ጥራይ ካብ መቐረት ፍቕሪ ክትሕየብ ፈጺሙ ኣይተዋሕጠሉን። ኣብ ልቢ ሙሴ ባርባ ዘቢብ እታ ንፈለማ ቦታ ዝረኸበት እያ ነይራ። ምርጭኡ ኣይነበረን። ንሱ ፍቕሪ ስነ ጽሑፍ እምበር ፍቕሪ ኣንጻር ጾታ ኣብ ኣእምሮኡ ፈጺሙ ቦታ ሂቡ ኣይፈልጥን እዩ። ድጉል ቁስሊ ብወለዱ ዝፈለቐ ኣብ ውሽጡ ተኸዚኑ፣ ብዓይኒ ፍቕሪ ጓል ሄዋን ንኸይጥምት ቀሲብዎ እዩ። ወለዱ ብፍቕሪ እኳ እንተወለድዎ፣ ፍቕሪ ወለዲ ከየርኣዩ፣ ኣብ ዝባን እዛ መሬት ጠንጢኖሞ ስለ ዝተዓዝሩ፣ ንፍቕሪ ከም ፍቕሪ ዘይኮነ፣ ከም ቀታሊ ኩነት እዩ ዝርድኦ። እዚ ርድኢት ዝወለዶም ድርሰታቱ ፈጺሞም ባህ ዘብል ናይ ፍቕራዊ ህይወት መደምደምታ ዝርከቦም ኣይኮኑን። ኣብ ተፍልቆ ሓሳባት፣ ጽልዋ ኣተሓሳስባኻ ርሒብ ቦታ ከም ዝሕዝ ሙሴ ባርባ ህያው ኣብነት እዩ። ንሙሴ ባርባ ብመንገዲ እቲ ዝሰርሓሉ ትካል መዐደሊ ነዳዲ እልቢ ዘይብለን ደቂ ሄዋን ተላልየንኦ እየን። እንተስ ብምቕሉል ኣቀባብልኡ ወይ እውን ስጊንጥርነት ዝዓብለሎ ናይ ጸጉርን ጭሕምን ንምጉታን ፍሉይነት ርኢናሉ፣ እልቢ ዘይብሉ ናይ ሻሂ ዕድመ ኣቕሪብናሉ እየን። ኣብ በዓቲ መኪና ኣትየን ዝንቀሳቐሳ ሰብ ጸጋን መልክዐኛን ሄዋናት። ዘይትበኩር መልሲ ሙሴ ባርባ ግን ሓንቲ እያ ነይራ። ዝኾነ መመላእታን መሰነይታን ዘይብላ ቁልቁል ዝኣፉ ኣይፋል። መንቀሊ ዕድሚኤን ፍቕሪ ዝቐሰቦ ኩነት ክትብሎ ዘጠራጥር እዩ ዝመስል። ነናሻዕ ብዘይ ዕረፍቲ ንመኪናአን ነዳዲ ዝቕልባ ርኹባት ምልኩዓት። ገሊአን እውን ዕድመ ዝሓንሸሻ ሰብ ኪዳን ዝመስል መሻክለን ንሓደ ላማ ሓሊፍዎ ዘይፈልጥ ዝመስል ጸጉር ርእስን ጭሕምን ተጎልቢብዎ ዝረኣይ መንእሰይ ብሂገን ዕድመ ከቕርባሉ ኪኖ ሃይነኔታዊ ፍቕሪ ብስቱር ርዌት ስምዒት ከም ዝደለየኦ ዘጠራጥር ኣይኮነን። ሙሴ ባርባ ግን ንኹሉ ዝቐርበሉ ዝነበረ ዕድመታት ደቂ ኣንስትዮ ብኻልእ ጫሌዳ ተረዲኡ ዘይኮነዩ ኣሉታዊ ምላሽ ዝህበሉ ነይሩ። ሱር ኩሉ ኣሉታዊ ምላሹ ብፍቕሪ ተወሊዱ ፍቕሪ ስኢኑ ምዕባዩ ዝፈጠረሉ በሰላ እዩ ነይሩ። ዘቢብ ነቲ ኣብ ማእከል መንበሪ ቤቱ ኣመንዝራ እናምጽአ ብረባሺ ሙዚቃ ኣሰንዩ ዝጭፍር ወላዲኣ ከም ንቡር ግዲ ወሲዳቶ፣ ማእከል ሓሳባ ኣብታ ለይቲ እውን ኣብቲ ቤት ኣይነበረን። ንሳ እውን ብጊደኣ ብስእሊ ሓሳባት ምስ ሙሴ ባርባ እያ ነይራ። ብድፍኢት ሙሴ ባርባ ርክቦም ምስ ተደጋገመ፣ ሕቶ ፍቕሪ ሙሴ ዘይኩለፍ ኮይኑ ኣመና ምስ በዝሓ፣ ብዘርእያ ዝነበረ ካብ እትፍጠር ኣብ ዕድመ ህይወታ ሪኣቶ ዘይትፈልጥ ርህራሄ ወዲ ኣዳም ብተግባር ምስ ረኣያ፣ ዘቢብ ኣብ ክልተ ኮንዶኾን ተቐርቂራ ንሕቶ ሙሴ ክትሰማማዓሉ ተቐሲባ። ፈትሊ ዛንታ ህይወቱ ምስ ተረኸላ፣ ልክዕ ዋላ ብዝተፈለየ ኣጋጣሚ ይኹን፣ ከምኣ ዓለም ተጸዊጋ ዝተቐበለቶ ፍጡር ምዃኑ ውሽጣ እዩ ጎዲእዋ። ዛንታ ታሪኽ ህይወት ሙሴ ባርባ ምስ ሰምዐት፣ ብምፍጣረይን ከማርር፣ ካባይ ንላዕሊ ሽግር ዝወረዶ ፍጡር ረኺበ ክጸናናዕ ጀሚረ። ኣብ ልዕሊ እዛ ምድሪ እልቢ ዘይብሉ ክዱን ዛንታታት እዩ ዘሎ፣ ፈጺሙ ዘይተጸወየሉ ዕቋር ታሪኽ ብምባልያ ኣብታ ብብረይል እትስነድ መዘክራ ሰኒዳቶ። ሕቶ ፍቕሪ ሙሴ ገዚፍ በሰላ ውሽጣ ከዊለያ ተቐቢላቶ። ዋላ እኳ ብግሉጽነት ሙሴ ተደሪኻ ገለ ምስጢር ከይከወለት ብግሉጽነት ዘቢብ መን ምዃና ክትነግሮ ትንዕ እንተበለት፣ ንሙሴ ባርባ ዝጎድእ ስማዕ ግን ከተስምዖ ኣይመረጸትን። ምናልባት ዘቢብ ነጻ ኮይና ነብሲ ሓኺኻ ዕቋር ቃንዛኣን ናይ መጻኢ ስቅቕታኣን ነጊፋ እንተዕሊላቶ፣ ሙሴ ዝኾኖ ንዘቢብ ርዱእ እዩ ነይሩ። ዘይሓወየ ቁስሊ ውሽጡ እንደገና በቲ እትነግሮ ተጎዲኡ ከም ዝረግስ። ነቲ ሓቂ እንተ ዳሕዲሓቶ እውን ብሓንቲ ምስጢር ክልተ ናተይ እትብሎም ከይትኸስሮም ድጉል ፍርሒ ነይርዋ እዩ። ነቲ ዘፍቀራ ሙሴ ባርባን ነቲ ማይን ሓውን ዝኾና ወላዲኣን። ምስ እንቅዓ ዘይትብተኽ ስቅቕታኣ ንሕቶ ፍቕሪ ሙሴ እወንታዊ ምላሽ ምስ ሃበትሉ፣ ብመጠኑ ዝተበደለቶ ክትርስዕ ጀሚራ እያ። ሙሴ ስንክልቲ ክንሳ ከም ምልእቲ ሄዋን ቆጺሩ፣ ንፈለማ እዋን ናይ ፍቕሪ ሕቶ ዘቕረበላ ኣዳም ብምንባሩ፣ ጓሂ ልባ ክበነላ፣ ልባ ንፍቕሪ እምበር ንጓሂ ክዓቁር ከም ዘይተዓደለ ሽዑ እዩ ተሰዊጥዋ። ምቁራት ዕላላት ፍቕሪ ዘይተጸበየቶም ደበስ እዮም ኮይኖማ። ልጉም ልሳና ቃሕ ዝበሎ ምስ ሙሴ ክበሃሃል እንከሎ፣ ብራኸ ሓጎሳ በጺሕዎ ኣብ ዘይፈልጥ ዓቐን እዩ ዝዓርግ። ብቐንዱ እውን ንሙሴን ዘቢብን ዝዛረብዎ ዘይስእኑ ዝገብሮም ውህብቶ ምስትምቓር ጥበብ ንቕርበት ፍቕሮም ዘላግብ ካልእ ዕድሎት እዩ ነይሩ። ኣብታ ለይቲ ዘቢብ የእምሮኣ ምስ ሙሴ ብስእሊ ሓሳባት እናውግዐ፣ ነቲ ልሙድ ጭፈራ ወላዲኣ እዝኒ ከይሃበት፣ ኣብታ ሰላም ዝሓረማ ቤት ሰላም ጌራ ደቀሰት። በቲ ጥበብ የእምሮኣ ዝፈጠሮ ሓይሊ። ወይዘሮ ሰበነ፣ እታ ክንዲ እኹል ሰብ እትኸውን ቁመት ዝነበራ ተዋዛዋዚት ጥንታዊት ናይ ገዛ ሰዓት፣ ልክዕ ሰዓት 9 ቀስታ ኣመልኪቱ፣ ክንዲ ትፈቕዲ ሰዓት ብደወል ምስ ሃርሃረት፣ ነድራ ሰማይ ዓረገ። ደም ሰሪቡ ንዝረኣይ ገጻ እንደገና በርበረ ከተምስሎ ከም ዝደለየት፣ ካብቲ ሙሉእ ምሸት ክትጭልጦ ዘምሰየት ቀይሕ ነቢት ዓዲ ጥልያን ድፍድፉ ብኬሪ ቀዲሓ ጠምጠም ኢላ ሓንፈፈቶ። ወይ ኣነ ብገዛእ ሓጢኣተይ እንደገና ክቕጻዕ? ከይተረድኣ ነቲ ሰብ ኣልቦ ዝኾነ ቪላ ዝበለቶ እዩ። ኣብቲ ቤት ንብሕታ እምበር ዘስተንፍስ ፍጡር ኣይነበረን። ወግዓ ንነብሳ ብልሳና እዩ ነይሩ። ውሽጣ ሕሩር ኩምትር ክብል እንከሎ፣ ዕላላ ምስቲ ብንእስነታ ዝጀመረቶ ቀይሕ ነቢት ዓዲ ጥልያን እዩ ዝኸውን። ከም መቓሰይቲ ድማ ብሕቡእ ጀሚራ ደሓር ዘግሃደቶ ማርፕሮ ሽጋራ። ሰበነ ወልፊ መስተን ሽጋራን ብኣስራሒኣ ዝነበረ ኢጣልያዊ ተገዲዳ ከም ዝጀመረቶ እያ እትዛረብ። እቲ ኣውራ ሓቂ ግን በንጻሩ እዩ። ኣስራሒኣ ዝነበረ ኢጣልያዊ ብዝነበረ እዋናዊ ኩነታት ነስመራ ገዲፉ ምስ ከደያ ከም መፍደይ ሒነ ጀሚራቶ። እዚ ሓቂ ንሳ ጥራይ እትፈልጦ ሓቂ እዩ ነይሩ። እቲ ኢጣልያዊ ኣስራሒኣ ግን ዋላ እኳ ግዳይ ወልፉ ንኸይትኸውን ብገዛ የእዳዉ ኣየቐብላ፣ በቲ ኣብ ህይወታ ዝገደፈላ ዘይጽወር በደል ግን እቲ ጠንቅስ ንሱ እዩ ነይሩ። ደረት ፍርቂ ዘበን ሰገረ ዕድሚኣን ትርኢት ምስላን ፈጺሙ ኣይላዘብን። ከደራይ ዝነበረ ሕብሪ ቆርበታ ካብ ምሒር መስተን ብቐጻሊ ግዳም ግዳም ዘይምባላን ዘፋለቖ ብጭቡጥ እዩ ዝረኣይ። ተፈጥሮኣዊ ሕብራ ኣሰሩ ፈጺሙ የለን። ግዝፊ ኣካላታ ርኢኻ ውልፍቲ ኣልኮላዊ መስተን ሽጋራን ክትብላ ዘድፍር ኣይኮነን። እንተስ ብእትምገቦ መኣዛዊ መግቢ ወይ እውን ሽቕለት ኣልቦ ብምዃና፣ ወርትግ ብኾፋት ትውዕሎ ዝወለደላ ቅርጺ ሰውነታ ሕውስውስ ምስ በለ እዩ። መነጽር ዝተለጠፎ ገጻ ከም ካብ ደቂሱ ዝተንስአ ፍጡር ወርትግ ኣዝዒዞም ይረኣዩ። ካብ ቁናኖ ተገሊሎም ብናይ ሓዊ ረስኒ ዝተመጠጡ ማእከላይ ቁመት ዘለዎም ጸጉሪ ርእሳ ሕብሮም ዝተፈራረቐ እዩ። ካብ ምጽላሞም ምጽዕዳዎም ደሚቑ ይረአ። ብስቤት ክድፍደፉ ዝተረፎም የብሎምን። ወይዘሮ ሰበነ ካብታ ኣብ ማእከል ናይ ሳሎን ጣውላ ምስ ነቢት የሕቢራ ዘዋደደታ ባኮ ሽጋራ ሓንቲ መዚዛ ብምውጻእ ምስ ሓዊ ኣላገበታ። ነታ ዝነበረታ ክፍሊ ፍሉይ ሽታ ዝህብ ትኪ ኣከታቲሉ ካብ ኣፋ ክጎስዕ ጀመረ። ዋላ እኳ ኣቐዲማ ክሳዕ ሓሙሽተ ፍረ ሽጋራ ዝበጽሕ ኣትኪኻ እንተነበረት፣ እዛ ድሒራ ዝወለዓታ ሽጋራ ግን ትካ ካብ ሳምቡኣ ነቲ ክፍሊ ዝበጽሖ ዝነበረ ይዛይድ። የዒንቲ ሰበነ ካብቲ ትተፍኦ ዝነበረት ትኪ ገለ ክርኢ ከም ዝተለመ ሙሉእ ትኩረቱ ናብቲ ትኪ እዩ ነይሩ። "ህያብ ፈጣሪ ኾንክለይ ኢለ ህያብ ኢለ የዕብየኪ። ንስኺ ግን ናብ ሕሉፈይ ተመሊስኪ። ንስኺ ግን ናብ ሕሉፈይ ተመሊስኪ። ብሓጢኣተይ ዝቕጻዓሉ መንገዲ ትኸዲ ኣለኺ። ዕቋር ምስጢር ንኽትጉሕጉሒ ብገዛእ ፍቓደይ ጫፍ ሓረግ ወለዶኺ ናብ ቀረባ ከምጽአዮ። እዚ ግን ፈጺሙ ዘይከውን እዩ። ንስኺ ስድራኺ ረኺብኪ፣ ኣነኸ እቲ ፍረ ማህጸነይከ?" ብዓውታ ብሓውሲ ሃተፍተፍ ዝበለቶ እዩ። ልሳና ከምዚ ንዝግዝፉ ዕቋር ምስጢራ ፈጺሙ ኣተንፊሱሉ ይፈልጥን እዩ። ህያብ ጓላ ብዝፈጠረቶ ኩነት ግን ዓው ኢላ ንብሕታ ክትዛረበሉ ጀሚራ እያ። እቲ ፈጺሙ ባህ ዘይብላ ቃላት፣ እቲ ንልዕሊ 33 ዓመታት ኣብ ውሽጣ ተዓቒሩ ዝበላልዓ ምስጢር በይና። "ማማ፣ ሎም ምሸት ምስ ሚካኤል ሓወይ ፍሉይ መደብ ኣለና" ምስ በለታ ህያብ ጓላ፣ ወይዘሮ ሰበነ ገዚፍ ጉንዲ ርእሳ ከም ዝሃረማ ሙሉእ ኣካላታ ተዘዚልዋ። ወይዘሮ ሰበነ ኣጋውሎ ጓላ ምቅርራባ ምስቲ ሰራሕተኛ ትካላ ዝኾነ ሚካኤል ፈጺሙ ዝወሓጠላ እኳ እንተዘይነበረ፣ ካብ ደረት ሕውነት ከም ዝነጠረ ዘእንፍት ብህሎ ጓላ ግን ብእዝኒ ዝነጥብ ሓሞት ሓርማዝ እዩ ኮይንዋ። ቃላት መርዚ። ወይዘሮ ሰበነ ብዘረባ ጓላ ምስ ቀዘዘት፣ ህያብ ጓላ እቲ ትርኢት ዘይንቡር ኣጋጣሚ እዩ ኮይንዋ። ሙሉእ እምነት ህያብ ምስ ሚካኤለ ቆጸራ ኣለና ኢላ ንወላዲታ ምስ ነገረታ፣ መርሓባ ክትብላ እዩ ነይሩ ትጽቢታ። በንጻር ኩሉ ግምታታ ግን ከም ዓንዲ ጨው ደሪቓ ንወላዲታ ምስ ረኣየታ ድንግርግር ኢልዋ። ወይዘሮ ሰበነ ኣብቲ ካብ ህጻንነቱ ኣትሒዙ ኣብ ዝውንንኦ መጸገኒ ሞተሮታት ዝኾነ ትካለን ብገዛእ ፍቓደን ኣምጺአን ዘስርሕኦን ሞያ ዝመሃርኦን ሚካኤለ ሕልፍ ዝበለ እምነትን ሞጎስን እዩ ዘለወን። ሚካኤለ ኣብቲ ዝሰርሓሉ ደንበ ወይዘሮ ሰበነ ሙሉእ ሓላፍነት ተዋሂብዎ ክሰርሕ ዝቐሰቦ ዘይቅየር ቁኑዕ ተኣማንነቱን ሃሚ ናይ ስራሕ ወኑን እኳ እቲ ኩሉ ዝፈልጦ መለለይኡ እንተነበረ፣ ንወይዘሮ ሰበነ ግን ንሰን ጥራይ ዝፈልጦ ካልእ መዐየሪ ነይርዎ እዩ። ወይዘሮ ሰበነ ገና ኣብ መፈለምታ ዓሰርተታት ዕድመ እንከሎ ንሚካኤለ ኣብ ስራሐን ብሞያ ንኽዓቢ ዘምጽኣሉ ምኽንያት ንሰናይ ተግባር ዝዓለመ ምንባሩ ናይ ኣስመራ ወረ እዩ ነይሩ። ሚካኤለ ልሉይ ጸገም ስድራ ቤት ስለ ዝነበሮ። ሚካኤለ ገና ብህጻኑ እንከሎ እዩ ወላዲቱ ብሕማም ኣእምሮ ተጠቒዓ። እዚ ኣጋጣሚ ዝፈጠሮ ኩነት ድማ ወላዲኡ ክቱር ጓሂ ብዝፈጠሮ ሕማም ጸላም ከብዲ ካብዛ ዓለም ብሞት ተፈልዮም። ኣብ እዋኑ እዚ ክስተት ናይዛ ስድራ ብዙሕ ሰማዒ ዝረኸበ ኣቐንዛዊ ስሙዕ እዩ ነይሩ። ምኽንያቱ ነዛ ስድራ ካብ ዝነበረቶ ሰላማዊ ህይወት ኮሊፉ ናብቲ ቀታሊ ስሕበት ዝመርሓ ጉዳይ ዘይልሙድን ዘይትጽቢታዊን ስለ ዝነበረ። እቲ ወረ ኣብ ሙሉእ ኣስመራ እዝግዮ ዘብል ኣሰንባዲ ዕላል ኮይኑ ምስ ተቓልሐ፣ ኣሻዊኡ ናብ እዝኒ ወይዘሮ ሰበነ ዓሊቡ። እዚ ጫፍ ምስ ሰምዐት እያ ወይዘሮ ሰበነ ገለ ንሕልናኣ ዘቕስን ተግባር ክትፍጽም ቃል ዝኣተወት። ማማ፣ ምስ ሚካ ሓወይ እኳ ኢለኪ። ገጽኪ ግን። ስንባደ ወላዲታ ድንግርግር ዘበላ ህያብ፣ ካብ ገጽ ወላዲታ ደስ ዘየብል ስምዒት ምስ ረኣየት ዝበለቶ ናይ ዘይዕጉብነት ቦሎ እዩ ነይሩ። ምስ ሓውካ ፍሉይ መደብ ኣሎራ ኣይተረድኣንን። ሚካኤል እኳ። ዘረባኣ ከይቀጸለት ዓይኒ ዓይኒ ጓላ ጠመተት። ነታ ድሮ ካብ መደቀሲ ክፍላ የጸብቐለይ ዝበለቶ ምዕሩግ ክዳን ለቢሳ፣ ናብቲ ወይዘሮ ሰበነ ዝነበረቶ ናይ ሳሎን ክፍሊ ፍቓድ ክትሓትት ዝመጸት ህያብ። ምምልካዕን ስርዓተ ምጽብባቕን ቀው ኢላ ምስ ኣተኮረትሉ፣ ወይዘሮ ሰበነ ውሽጣ ፍርሒ ክዝርኦ ተፈለጣ። ቀስቃሲ ንኣዳማዊ ስምዒት ዝነበረ ኣለባብሳ ህያብ ንወይዘሮ ሰበነ ዘይምሕር ቀታሊ ኮይኑ እዩ ተራእይዋ። ቀታሊ ቀስቲ። ማማ፣ ፍሉይ መደብ ማለተይ እኮ ሻሂ ክንሰቲ። የዒንቲ ወላዲታ ከም ዘፍርሓ ህያብ ናብ ሓውሲ ምምሽኻን ዘንበለት። ህያበይ፣ ሚካኤል ዓቢ ሓውኺ እዩ። ናይ ብሓቂ ሓውኺ። ከማኺ ዘዕበኽዎ ሓውኺ። ስለዚ ክትብሎ ዝሓሰበት ግዲ ዓርዒርዋ፣ ዘረባ ኮሊፋ ርእሳ ኣድነነት ወይዘሮ ሰበነ። እውይ ማማስ፣ ከመይ ተረዲእኪ ኣለኺ ፈሊጠዮ ኣለኹ። ግን ቅሰኒ ማማየ። ኢላ ህያብ ካብ መደብ ዘኹልፍ ነዊሕ ዘረባ ከይመጻ ግዲ ሰጊኣ፣ ሰናይ ፈቓድ ወላዲታ ካብ ልሳና ከይሰምዐት፣ ቀልጥፍ ኢላ ኣብ ግንባራ ብምስዓም ሕቖኣ ሂባታ ንግዳም ገጻ ተዓዝረት። ውሽጣ ዝብሎ ካብ ወላዲታ ብምኽዋል። ወይዘሮ ሰበነ ገለ ክትብላ ዝደለየት ከም ዘሎ ውሽጣ እናጎጻጎጻ፣ ብቕልጣፈ ጓላ ናይ ምዝራብ ድሌታ ተዓጽዩ ብሃንቀውታዊ ዓይኒ ኣፋነወታ። ባህ ከይበላ ድሒሩ ብዘጣዓሳ ውሳነ። ብኸምዚ ኣጋጣሚ ህያብ ናብቲ ዝመደበቶ ቆጸራ ምስ ተዓዝረት እያ፣ ወይዘሮ ሰበነ ጸጸኒሑ ብዘተሓሳስባን ዘፍርሃን ኣጋጣሚ ተደሪኻ፣ ከምቲ ወትሩ እትገብሮ ምስ መስተ ዝኾነ ወግዓ። ወይዘሮ ሰበነ ብባዕላዊ ግምታ ርክብ ህያብ ጓላን ሚካኤልን ብዓይኒ ፍቕሪ ስኢላ ሸቐልቀል ትብል። ንሻቕሎት ውሽጣ ከተጥፍእ ከም ዘንቀደት ድማ ቀይሕ ነቢት ንኸስዓ ልኢኻ እንቃዓ ተስተንፍስ። ዋላ እኳ ሓቂ ኢላ ብምሉእ ልባ ኣይትቀበሎ፣ ህያብ ጓላ ዝበለታን ክትዝክር ግን ናይ ገለ ህሞት ህድኣት ካብ ምርካብ ኣይበኾረትን። ከመይ ተረዲእኪ ኣለኺ ፈሊጠዮ ኣለኹ። ግን ቅሰኒ ማማየ። ዝበለታ ህያብ ብፍላይ ኣብ ኣእምሮኣ እንክመጻ በየን መጺኡ ዘይበለቶ ናይ ቅሳነት ሃሚ ዝሕው ይብላ። ንድጉል ፍርሓ ግን ዘጥፍእ ኣይነበረን። ወይዘሮ ሰበነ ብገዛእ ሰናይ ፍቓዳ ንሚካኤለ ናብ ዓንኬል ቤታ ምጽንባራ፣ ኣብ እዋኑ ካብ ዝነበራ ናይ ጣዕሳ ቃንዛ ዝግ እንተበለላ፣ ግዜ ብግዜ ተበሊዑ ምስ ምርጋጽ ደረት ንእስነት ሚካኤለን ጓላ ህያብን ግን ጥቡቕ ምቅርራቦም ሕዱር ስቅቕታ እዩ ፈጢሩላ። ከም ዓቢ ዕርዲ ገሚታ ኣብ ኣእምሮኦም ትዘርኦ ዝነበረት ኣሕዋት ኢኹም ዝብል ከልካሊ ቃላት፣ ሓደ መዓልቲ ምልምማድ ዝፈጠሮ መድፍዕ ፍቕሪ ሃደሽ ከየብሎ ትሰግእ። ምናልባት እቲ ጽኑዕ ዕርዲ ወይዘሮ ሰበነ እንተዘይሓይብዎም፣ ፍቕሪ እንተስዒሩ፣ ጉዕዞ ወይዘሮ ሰበነ ብመሳልል ሞት ገይሩ ናብ ናይ ዘለኣለማዊ ገሃነም ምዃኑ እዩ እምነታ። ወይዘሮ ሰበነ ተናሲሓ እትረኽቦ ንጣር ጽድቂ ከም ዘይብላ ካብ ፈለማኣ ውሽጣ ኣሚኑ ዝተቐበሎ እዩ ነይሩ። ምናልባት ናይ ኑዛዜ ኣጋጣሚ እንተረኺባ ግን፣ ካብ ብዛዕባ ህያብን ሚካኤለን፣ ብዛዕባ እቲ ዝተሸርባ ፍረ ብርካ ክትናሳሕ ሓሳባ። ኣብታ ናይ መወዳእታ ነብሳን ስግኣን ዝፈላለየላ ህሞት። እታ እትፈርሓ መጀመሪት ናብ ካልእ ገጽ ርክብ ህያብን ሚካኤለን ምዃና ዝጠርጠረታ ምሸት፣ ባህ ዘይተብል ተካል ምሸት ኮይና እያ ንወይዘሮ ሰበነ ሕምስ ዘበለታ። ኣደንዚዙ ዘደቅሳ ዝነበረ ነቢት ኣልኮል ኣልቦ ከም ዝኾነ የዒንታ ሰለም ከብሎም ፈጺሙ ኣይከኣለን። ንፋስ እናወሰደት ምስ መተዓልልታ ከተዋግዕ ካብ ኮፍ ዝበለቶ ሳሎን ብድድ በለት። ቅንጣብ ጨርቂ ዘይወደቖ ጸጉራ ብንፋስ ግዳም እናተንቀሳቐሰ ናብታ ኣብ ድሕሪ እቲ ዓቢ ቪላ እትርከብ ሕዝእቲ ኮፍ መበሊት ዘገም እናበለት በጽሐት። ፊት እቲ ኮፍ እትብሎ ዝርከብ ብሓመድ ሕብጥ ዝበለ ብዝተፈላለየ ዕምባባ ዘጌጸ ቦታ እዩ። ወይዘሮ ሰበነ ዝበዝሐ ግዜኣ ኣብዚ ህጓጉ እያ ተሕልፎ። ብፍላይ እኳ ህያብ ጓላ ንስራሕ ኣብ ትወፍረሉ። እዛ ልምዕቲ ቦታ ዋላ እቲ ሳሕቲ እናመጸ ነታ ኣትክልቲ ናይቲ ቀጽሪ ዝከናኸን ሰራሕተኛ ኢዱ ዘየሕልፈላ ናይ ወይዘሮ ሰበነ ምስጢራዊት ናይ ወግዒ ቦታ እዩ። ነዛ ቦታ ንበይና ምሕዛኣ ዋላ እኳ ህያብን እቲ ጀርዲነረን ይፈልጡ እንተነበሩ፣ ልቢ ኢሎም ግን ዛዕባ ምርጫኣ ሓቲቶምላ ኣይፈልጡን እዮም። ባዕላ ትኹስኩሳን ወርትግ ማይ ትንብንበላን። ዓመት ሙሉእ ቀጠልያ ዘይፍለያ ቦታ። "ከመይ ኣምሲኻ ኣብሻይ?" በለት ወይዘሮ ሰበነ ነታ ዕምርቲ ቦታ እናጠመተት። ድምጻ ቃንዛ ዝስምዖ የሕነቕናቒ ደሃዩ ነይሩ።